ኣብ መስጊድና ኣሎ ዓቢ ሰብኣይ፣ እዚ ጅቡኡ ኩሉ እንተኣሽሙ እዩ መሊኡ፣ ሓላዋ እዩ መሊኡ፣ ማሻኣላህ። ካራሜላታት መሊኡ። ሕጂ ክኣቱ እንከሎ ንእሽተይ ቆልዓ እንድሕር ደኣ ረኺቡ፣ ያ ሰላም። ትኽ ኢሉ ይኸይድ፣ ኣውፂኡ ይህቦ። ያ ሰላም። ኩሉ ማ እቲ ቆልዓ እንዳነኣሸ ክኸይድ እንከሎ እንታይ ይገብር? ሕፍስ ኣቢሉ ዝያዳ። ይህቦ። ሕጂ እቲ ቆልዓ ይጥምት ከምዚ ኢሉ። ሕጂ እቶም ቆልዑት እንታይ ኮይኖም? ነቲ ሰብኣይ ክርእይዎ እንከለዉ ደድሕሪኡ ጎዩ። ያ ሰላም። እዚ ናብ መስጊድ ከመይ ጌርካ ከም ትመጽእ፣ ያ ሰላም። ያኒ፣ ዓቢ ተኣሽሙ ገብር ኣሎ ማለት እዩ፣ ኣስተዋጽኦ ገብር ኣሎ። ሕጂ ከምዚ ተንለምድ ንነብስና ከማን ብጣዕሚ ጅባታትና ጽቡቕ። ከምዚ ተንመልእ ወላሂ ጽቡቕ። ብተኸኣለና መጠን ወላሂ ማለት እዩ። ጽቡቕ፣ ብጣዕሚ ጽቡቕ። ኣላሁ ኣክበር። ያኒ ዓባይታትና ወላ እቶም ዓበይቲ ሰባት መብዛሕትኡ ከምዚ እዮም ነይሮም። ዓተር እኳ ድሕዙ ዝነበሩ። ሓንቲ ሓሳኻ ትቐትል እያ ይብሉኻ። ገሊኡ ሰብ ሸይኽና ስብሓንላህ ምወፈቕ ናይ ገዝኡ ሓሊፍዎ ሲ፣ ሕጂ ኣብዚ መስጊድና ወላሂ ኣነ ነቲ ሰብ ከማን ከምኡ እብል ስብሓንላህ። ያኒ እንድሕር ደኣ ከምዚ ለሚድና ንዓና ዓብዪ ተኣሽሙ እዩ ዝኾነና፣ መባራትዒ ይኾነና።